اللهم يا الله، نعوذ بك من يوم تتقلب فيه القلوب والأبصار. إلهنا، رحماك، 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 رحماك. إلهنا، نعوذ بك اللهم من يوم العرض الأكبر. إلهنا، واغوثاه، واغوثاه، واغوثاه من أليم عذابك وعقابك. اللهم احفظنا من أن نتفرق أحزابا أو نكون لأهل الزيغ أتباعا، ورضنا بما رضيته لأصفيائك السعداء، والطف بنا، والطف بنا، والطف بنا فيما ينزل من القضاء. إلهنا، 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 لا تغلق علينا أبواب رحمتك. إلهنا، إلهنا، لا تغلق علينا أبواب رحمتك. إلهنا، إلهنا، أجرنا من أليم غضبك وعظيم سخطك. يا رحيم يا رحمن، يا كريم يا منان، نجنا برحمتك من عذاب النار، أجرنا من النار، أجرنا من النار. اللهم يا حي يا قيوم، أجرنا من فضيحة العار إذا امتاز الأخيار من الأشرار، وحالت الأحوال، وهالت الأهوال، وقرب المحسنون، وبعد المسيئون، ووفيت كل نفس ما عملت وهم لا يظلمون. إلهنا، أتراك بعد الإيمان بك تعذبنا، أم بعد حبنا لك تبعدنا، أم مع رجائنا لرحمتك تحرمنا، أم مع استجارتنا بعفوك تسلمنا؟ حاشا لوجهك الكريم أن تخيبنا. اللهم يا حي يا الله، يا حي يا قيوم، يا حي يا قيوم، نسألك، نسألك يا كريم، اللهم اغفر لوالدينا، وارحم والدينا، واعف عن والدينا، وتجاوز عن والدينا الأحياء منهم والأموات، برحمتك يا رب الأرض والسماوات. اجعلنا لهم محبين، بهم بارين، عليهم مشفقين، لهم مطيعين، برحمتك يا أرحم الراحمين. لا تشقنا بعقوقهم، لا تعذبنا بعقوقهم. إلهنا، لا تنزع عنا البركة في أنفسنا وأموالنا وأولادنا بعقوقهم، برحمتك يا أرحم الراحمين. اللهم يا حي يا قيوم، يا حي يا قيوم، اللهم إنا نعوذ برضاك من سخطك، وبمعافاتك من عقوبتك، وبك منك، لا نحصي ثناء عليك، أنت كما أثنيت على نفسك. ሕጂ ቅድሚ ፋዱስ ኣብ ናሜራ ዝተባህለ ቦታ ኣብኡ ክትወርድ፣ ኣብኡ ክትውዕል ሱና ይኸውን። ድሕሪኡ ዙህሪ ምስ ኮነ ኣዛን ይግበር፣ ኢቓማ ይግበር፣ ኣዛን ይግበር፣ ኹጥባ ይግበር። ኹጥባ ሰሚዕኻ ብድሕሪኡ ኢቓማ ይግበር፣ ክልተ ረክዓ ዙህሪ ትሰግድ። እንደገና ኢቓማ ይግበር፣ ክልተ ረክዓ ኸኣ ዓስሪ ትሰግድ። እታ ዓስሪ ናብ ዙህሪ እንታይ ትገብር? ተምጽኣ ማለት እዩ። ብድሕሪኡ ናብ ዓረፋ ክትኣቱ ሱና ይኸውን። ድሕሪ ፋዱስ ናብ ዓረፋ ክትኣቱ ሱና እዩ። እዚ ክበሃል እንከሎ ግን ሓደ ሰብ ካብ ሚና ትኽ ኢሉ ናብ ዓረፋ እንተ ደኣ ኣትዩ እውን ዋላ ሓንቲ ጸገም የብሉን፣ ሱና ጥራሕ እዩ ገዲፉ ማለት እዩ። እንተ ደኣኒ ድሕሪ ፋዱስ ኣትዩ ኸኣ ዝያዳ ኸኣ ሱና ረኺቡ ዝያዳ ኣጅሪ ኣለዎ ማለት እዩ። ሕራይ፣ ድሕሪ ፋዱስ ናብ ዓረፋ ዝኣተወ ወይ ቅድሚ ፋዱስ ኮታ ቅድሚ ጸሓይ ዓራርቦ ናብ ዓረፋ ዝኣተወ ሓጃጂ ናይ ግድን ይኸውን ክሳብ ጸሓይ ዓራርቦ ኣብ ዓረፋ ክውዕል ኣለዎ። ቅድሚ ጸሓይ ዓራርቦ እንተ ደኣ ወጺኡ፣ ከምቲ ኣቐዲምና ዝገለጽናዮ፣ እንታይ ኣለዎ? መቕጻዕቲ በጊዕ ምሕራድ ኣለዎ። ስለዚ ቅድሚ ጸሓይ ዓራርቦ ናብ ዓረፋ ዝኣተወ፣ ክሳብ ጸሓይ ዓራርቦ ኣብ ዓረፋ ክጸንሕ ዋጅብ ወይ ከኣ ናይ ግድን እዩ። ሕራይ፣ ኣብ ዓረፋ ኣቲኻ፣ ኣብ ዓረፋ እንታይ ትገብር? ዓረፋ ማለት እኮ ሓጅ ማለት እዩ። يقول النبي صلى الله عليه وسلم: الحج عرفة። እንታይ ማለት እዩ? ሓጅ ክበሃል እንከሎ ዓረፋ ማለት እዩ። ስለዚ ሓጅ ዓረፋ ካብ ኮነ፣ እታ መዓልቲ እቲኣ ዝበለጸት መዓልቲ፣ ኣላሁ ስብሓነሁ ወተዓላ ዱዓ ናትካ ክቕበለልካ፣ ዚክር ናትካ ክቕበለልካ ባቡ ፈቲሕዎ እዩ። በል ይብሉ ዑለማ፣ ከምኡውን ረሱል ሰለላሁ ዐለይሂ ወሰለም ማለት እዩ፣ ኣላሁ ስብሓነሁ ወተዓላ ናብ ሰማእ ዱንያ ይወርድ፣ እንታይ ይብል ብድሕሪኡ? ዱዓ ግበሩ፣ ዱዓኹም እንታይ ክገብር? ዱዓኹም ክቕበለልኩም እየ ይብል። ኩሉ እቲ ሰብ ከኣ ዚክር ይገብር ይውዕል፣ ዱዓ ክገብር ይውዕል። እታ መዓልቲ እቲኣ ካብተን ዝበለጻ መዓልታት ስለ ዝኾነት፣ ዝኾነ ይኹን ሓጃጂ ካብ ዝኾነ ይኹን በለካን ለኽዓካን ርሒቑ ኣብ ዚክርን ቁርኣን ምቕራእን ዱዓን ከተኩር ከም ዘለዎ ረሱል ሰለላሁ ዐለይሂ ወሰለም ሓቢሮምና ማለት እዩ። ስለዚ ዕለት 9 ዙልሕጃ ካብተን ዝበለጻ ዕለታት ስለ ዝኾነት፣ ዝኾነ ይኹን ሓጃጂ እዛ መዓልቲ እዚኣ ኣብ ዱዓን ዚክርን ቁርኣን ምቕራእን ከተኩር ይግብኦ። ምኽንያቱ እዛ መዓልቲ እዚኣ እንተ ደኣኒ ከሲብካያ፣ ሓጅ ከሲብካ ማለት እዩ። لذلك حتى ረሱል ሰለላሁ ዐለይሂ ወሰለም እንታይ ኢሎም? خير ما قلته أنا والنبيين من قبلي لا إله إلا الله وحده لا شريك له، له الملك وله الحمد، يحيي ويميت وهو على كل شيء قدير። እንታይ ማለት እዩ? ኣነ ይኹን እቶም ቅድመይ ዝነበሩ ነቢያት ዝበለጸ ዚክር ዝገበርዎ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير እዩ ኢሎም ረሱል ሰለላሁ ዐለይሂ ወሰለም ሓቢሮም። ስለዚ ኣብዛ መዓልቲ እዚኣ እዛ ዚክር እዚኣ ተብዝሕ ማለት እዩ። ሸይጣን ንባዕሉ ኩሎም እቶም ሕጃጅ ኣብ ዚክርን ዱዓን ቁርኣን ምቕራእን ኣተኲሮም ካብ በለካን ለኽዓካን ርሒቖም ክርእዮም እንከሎ ኣብዛ መዓልቲ እዚኣ ብጣዕሚ እዩ ዘስቆርቁርን ዝሓዝንን ዝቑጣዕን ይብሉ ረሱል ሰለላሁ ዐለይሂ ወሰለም። ምኽንያቱ ሕሱር ምዃኑ፣ ድርባይ ምዃኑ ኣብዛ ሰዓት እዚኣ ይርዳእ። ምኽንያቱ ኩሎም እቶም ሕጃጅ ናቱ መገዲ ገዲፎም መገዲ ናይ ረቢ ስብሓነሁ ወተዓላ ስለ ዝሓዙን ኣብ ጣዓ ናይ ረቢ ስብሓነሁ ወተዓላ ስለ ዘተኮሩን ሸይጣን ብጣዕሚ እዩ ዝስምዖ። ሕጃጅ ከኣ ብጣዕሚ እዮም ኣብዛ መዓልቲ እዚኣ ዝኸስቡ። ስለዚ እዛ መዓልቲ እዚኣ ኣብ ዚክር፣ ኣብ ዱዓ፣ ኣብ እስትግፋር፣ ኣብ ቁርኣን ምቕራእ ከነተኩር ወይ ከኣ ከነሕልፋ እንታይ ይኸውን? እቲ ዝበለጸ ይኸውን ማለት እዩ። ሓደ ካብቲ ኣጅሪ ናይ ሓጅ ክንሽምጥጥ ዝሕግዘና ከኣ እዚ መዓልቲ እዚ እዩ። اللي هو يوم 9 ذو الحجة، يوم عرفة ማለት እዩ። ሕራይ ብድሕሪኡ ጸሓይ ዓራርቦ ምስ ኮነ፣ ሕጃጅ ብምሉኦም ካብ ዓረፋ ናበይ ይብገሱ? ናብ ሙዝደሊፋ ይብገሱ ማለት እዩ። ናብ ሙዝደሊፋ ትጓዓዝ ማለት እዩ። ኩላትካ ብሓባር ናብ ሙዝደሊፋ ትጓዓዝ። ናብ ሙዝደሊፋ ክትጓዓዝ ኣብ ሙዝደሊፋ ምስ በጻሕካ ወይ እውን ኣብ ሙዝደሊፋ ከይበጻሕካ እንተ ደኣኒ ወቕቲ ናይ ሰላት ኣልዒሻ 10 ሰዓት፣ 12 ፍርቂ ለይቲ እንተ ደኣኒ ቀሪቡ፣ እንታይ ክትገብር ኣለካ? ሰላት ኣልዒሻ ከተሕልፍ የብልካን። ወላ እውን ሙዝደሊፋ ከይበጻሕካ መቕሪብ ትሰግድ፣ ኣብኣ ከለኻ ኸኣ ኣልዒሻ ተስዕበላ። እንተ ደኣኒ ኣብ ጽቡቕ ግዜ እንተ ደኣ በጺሕካ፣ ቀልጢፍካ እንተ ደኣ ሙዝደሊፋ በጺሕካ ኸኣ እንታይ ትገብር? መጀመርያ መቕሪብ ትሰግድ፣ ብድሕሪኡ ክልተ ረክዓ ኸኣ እንታይ ተምጽእ? ክልተ ረክዓ ኸኣ ናይ ሰላት ኣልዒሻ ተምጽእ ማለት እዩ። ስለዚ ብሓባር ኢኻ ትሰግደን፣ መቕሪብን ኣልዒሻን ብሓባር ትሰግደን ማለት እዩ። ኣብ ሙዝደሊፋ እንተ ደኣ በጺሕካ ጽቡቕ ኣይኮነን፣ ግን ፍርቂ ለይቲ እንተ ደኣኒ ቀሪቡ፣ ፍርቂ ለይቲ ክሓልፍ ስለ ዘይብሉ፣ ኣልዒሻ መታን ግዜኣ ከይሓልፍ እንታይ ትገብር? መቕሪብ ሰጊድካ ኣልዒሻ ኣብ ዘለኻዮ ቦታ ወላ ሙዝደሊፋ ከይበጻሕካ እውን እንታይ ትገብር? ክትሰግድ ይግብኣካ ማለት እዩ። ሕራይ፣ ብድሕሪኡ ቀጥታ ክትድቅስ ኣለካ። ምኽንያቱ ረሱል ሰለላሁ ዓለይሂ ወሰለም መቕሪብን ኣልዒሻን ብሓንሳብ ምስ ሰገድዎን፣ ካብኡ ብሓደ ኣዛን ብክልተ ኢቃማ ማለት እዩ። ጠብዓን ምስ ሰገድዎን፣ ብድሕሪኡ ረሱል ሰለላሁ ዓለይሂ ወሰለም ዚክር ክገብሩ፣ ሰላተ ሌይል ክሰግዱ፣ ገለ ክሰግዱ ኣይጸንሑን። ቀጥታ እንታይ ገይሮም? ደቂሶም። ስለዚ ቀጥታ ክትድቅስ እንታይ ይኸውን? ሱና ይኸውን ማለት እዩ። ሱና ይኸውን ማለት እዩ። ብድሕሪኡ እንታይ ትገብር? ብድሕሪኡ ፈጅሪ ሰጊድካ፣ ፈጅሪ ሰጊድካ፣ ጸሓይ እንታይ ምስ ኮነ፣ ግዜ ብርህ ምስ በለ፣ መሬት ምስ በርሀ ማለት እዩ፣ ናብ ምንታይ ትብገስ? ናብ ሚና ትብገስ ማለት እዩ። ኣብ መሽዓር ኣልሓራም ዝተባህለ ቦታ ምስ በጻሕካ ኸኣ እንታይ ትገብር? ነዊሕ ዱዓ ትገብር፣ ነዊሕ ዱዓ ትገብር ማለት እዩ። ኣብ ዋዲ ልማሕሰር ዝተባህለ ሕሉም ወይ ከኣ ስንጭሮ እንተ ደኣ በጺሕካ ኸኣ ቅልጥፍ ቅልጥፍ ኢልካ ነቲ ቦታ እቲ ትሰግሮ ወይ ከኣ ትሓልፎ ማለት እዩ። ካብኡ ትኽ ኢልካ ናበይ ትኸይድ? ናብ ሚና ትኸይድ ማለት እዩ። ኣብ ሚና ኸይድካ እንታይ ትገብር? ኣብ ጀምረተል ኩብራ፣ ኣብ ሓንቲ ማለት እዩ፣ ኣብ ሓንቲ ጀምረተል ኩብራ ተባሂላ ትጽዋዕ ቦታ፣ ኣብኣ ኸይድካ ሸውዓተ ጸጸር ትድርቢ ማለት እዩ። ሸውዓተ ጸጸር ትድርቢ። ብድሕሪኡ እንታይ ትገብር? ብድሕሪኡ ጸጉርኻ ትሕጽር ወይ ከኣ ትላጸ ማለት እዩ። ድሕሪኡ ቃርን ወይ ከኣኒ ተመቱዕ እንተ ደኣ ኮይንካ እንታይ ትገብር? ትሓርድ ማለት እዩ። ካብኡ ጠዋፈል ኢፋዳ ወይ ከኣ ጠዋፈ ዝያራ ትገብር ማለት እዩ። ካብኡ ሳዒ ዘይገበረ፣ መሰለን ከም ተመቱዕ ማለት እዩ፣ ሳዒ ይገብር። እንተ ደኣኒ ቃርን ወሙፍርድ፣ ኣብ መጀመርያ ምስ ጠዋፈል ቁዱም ጠዋፍ እንተ ደኣ ሳዒ ገይሮም ጸኒሖም፣ ሳዒ ኣይምልከቶምን እዩ። ጠዋፍ ጥራሕ እዮም ዝገብሩ። እታ ጠዋፍ ከኣ ሩኩን ምን ኣርካን ኣልሓጅ ማለት እዩ። ሙተመትዕ ግን እቲ መጀመርያ ዝገበሮ ጠዋፍ፣ ጠዋፍ ናይ ዑምራ ስለ ዝኾነ ናይ ግድን ይኸውን። ድሕሪ ጠዋፍ ኣልኢፋዳ እንታይ ይገብር? ድሕሪ ጠዋፍ ኣልኢፋዳ ሳዒ ይገብር ማለት እዩ። ሕጂ እዚ ምስ ፈጸምካ ኩሉ ካብ ማሕዙራት ኣልኢሕራም እንታይ ትኸውን? ትገላገል ማለት እዩ። ማሕዙራት ኣልኢሕራም ትገላገል። ምኽንያቱ እንታይ ጌርካ? ጀመራት ደርቢኻ፣ ጸጉርኻ ኣሕጺርካ፣ እንተ ደኣ ሃዲ ኢልካ ሃዲ ሓሪድካ፣ ጠዋፍ ተጌርካ፣ ሳዒ ተጌርካ፣ ካላስ ብድሕሪኡ ማሕዙራት ኣልኢሕራም ብምሉእ እንታይ ኮይኑ? ካላስ ካባኻ ተቐንጢጡ ማለት እዩ። ክዳንካ ትኽደን፣ ጨናኻ ትብል፣ ጨናኻ ትልከ፣ ጸጉርኻ ክትሰድድ ተደሊኻ ጸጉርኻ ክትቅምቀም ተደሊኻ ትቕምቀም፣ ኮታ ድሌትካ ትገብር። ካብ ማሕዙራት ኣልኢሕራም እንታይ ትኸውን? ትኽልከል ማለት እዩ። እዚ ተሓሉል ኣሳኒ ተባሂሉ ይጽዋዕ። ተሓሉል ኣልኣወል ተባሂሉ ዝጽዋዕ ከኣ ኣሎ። ተሓሉል ኣልኣወል እንታይ ማለት እዩ? ሕጂ እንተ ደኣ ጀመራት እንተ ደኣ ደርቢኻ፣ ካብኡ ጸጉርኻ እንተ ደኣኒ የሕጺርካ ማለት እዩ። ሕጂ እንታይ ትበጽሕ? ድሕሪኡ ተሓሉል ኣልኣወል ትበጽሕ። ካብኡ እኒኦ እውን ክዳንካ ክትክደን፣ ጸጉርኻ ክትሰድድ፣ ጽፍርኻ ክትሰድድ እውን ትኽእል ኢኻ ማለት እዩ። ጠዋፍን ሳዒን ሽዑ እቲ መዓልቲ ተደሊኻ ትገብሮ ኣይኮነን ከኣ፣ ጽብሒቱ ዒድ ድሕሪኡ ዘሎ መዓልታት ክትገብሮ እውን እንታይ ይኸውን? ይፍቀደካ እዩ ማለት እዩ። ሕጂ እዚኣ እታ ቀዳመይቲ እዚኣ ዒድ መዓልቲ ማለት። ሕራይ፣ ዕለት 10 ዙልሕጃ ዒድ መዓልቲ የውመ ናሕር ተባሂሉ ይጽዋዕ። ዒድ መዓልቲ እንታይ ክንገብር እዩ ዘለና? ዒድ መዓልቲ ሓሙሽተ ስራሕ እዩ ዝጽበየና ዘሎ። ንሳቶም ከኣ ቀዳማይ ጸጸር ምድርባይ። ጸጸር ምድርባይ ክበሃል እንከሎ ቀዳመይቲ ዒድ ጠብዓን ከምቲ ኣቐዲምና ዝገለጽናዮ ሸውዓተ ጸጸር ጥራሕ ኢኻ ትድርቢ። እንታይ ትገብር? ነተን ሸውዓተ ጸጸር ኣኪብካ ሓንቲ ብሓንቲ ኣላሁ ኣክበር፣ ኣላሁ ኣክበር እንዳበልካ ትድርብየን ማለት እዩ። ክትድርቢ እንከለኻ ኸኣ ሱና ይኸውን ማካ ናብ ጸጋምካ፣ ሙና ናብ የማናይ ሸነኽካ ጌርካ ክትድርቢ ማለት እዩ። ስለዚ ነተን ጸጸር ሓንቲ ብሓንቲ ኢኻ ትድርብየን ማለት እዩ። ብድሕሪኡ ጸጸር ምስ ደርበኻ እንታይ ትገብር? እንተ ደኣኒ ሃዲ እንተ ደኣ ዝምልከተካ እንተ ደኣ ኮይኑ፣ ቃርን ወይ ሙተመትዕ እንተ ደኣ ኮይንካ ትሓርድ ማለት እዩ። ትሓርድ። እንተ ደኣኒ ሙፍርድ ኮይንካ፣ ምሕራድ ዘይምልከተካ እንተ ደኣ ኮይኑ፣ እንታይ ትገብር? ጸጉርኻ ትሕጽር ወይ ከኣ ትላጺ ማለት እዩ። ሕጂ ኣብ ጸጉሪ ምሕጻር ወይ ምልጻይ፣ ከምቲ ኣቐዲምና ዝገለጽናዮ፣ ወዲ ተባዕታይ እቲ ዝበለጸ ምልጻይ ክኸውን እንከሎ፣ ጓል ኣንስተይቲ ኸኣ ካብ ጨጉራ ሲሶ ኣጻብዕቲ ማለት ክንዲዚኣ ቀድረል ኣንሙላ ወይ ከኣ ካብዚኣ ትንእስ ማለት እዩ። ካብ ኩሉ ጨጉራ ወይ ካብ ኩሉ ቁናኣ እንታይ ትገብር? ኣኪባ ክንዲዚኣ ወይ ከኣ ካብዚኣ ትንእስ እንታይ ትገብር? ትቆርጽ ማለት እዩ። ብድሕሪኡ፣ ድሕሪ ጸጉሪ ምልጻይ ወይ ከኣ ምሕጻር ማለት እዩ ንጓል ኣንስተይቲ፣ ካብኡ እንታይ ትገብር? ጠዋፍ ትገብር ማለት እዩ። ብድሕሪ ጠዋፍ ሳዒ ትገብር ማለት እዩ። ሕጂ እዚ እንታይ እዩ? እዚ ቅድመ ተኸተል እንተ ደኣ ክትገብሮ ደሊኻ እቲ ዝበለጸ ማለት እዩ። ምኽንያቱ ረሱል ሰለላሁ ዐለይሂ ወሰለም መጀመርያ ሸውዓተ ጸጸር ኣብ ጀምረተል ዓቀባ ደርብዮም፣ ብድሕሪኡ እንታይ ገይሮም? ብድሕሪኡ ሓሪዶም፣ ብድሕሪኡ ተላጽዮም፣ ብድሕሪኡ ጠዋፍ ገይሮም፣ ብድሕሪኡ ሳዒ ገይሮም ማለት እዩ። ስለዚ እዚ ሱና እዩ ዝበለጸ። ግን ምናልባት ንገለ ተግባራት ኣቐዲምካ ንገለ ተግባራት ከኣ እንተ ደኣ ኣደንጒኻ፣ ከም ምንታይ ማለት እዩ? ንኣብነት ሕጂ ቅድሚ ጸጸር ምድርባይካ እንተ ደኣኒ ጸጉርኻ ኣሕጺርካ ወይ እንተ ደኣኒ ሓሪድካ ወይ ከኣኒ ጠዋፍ ቅድሚ ሓልቅ ኣው ተቅሲር፣ ቅድሚ ምሕጻር ጨጉርኻ ወይ ከኣ ቅድሚ ምልጻይካ እንተ ደኣ ጠዋፍ ጌርካ ወይ ቅድሚ ክስታይ ቅድሚ ምድርባይካ እንተ ደኣኒ ተላጺኻ፣ እዚታት ብምሉኡ ፍቑድ እዩ። ምኽንያቱ ንረሱል ሰለላሁ ዐለይሂ ወሰለም ኣብታ መዓልቲ እቲኣ ብዙሓት ሰባት መጺኦም ኢሎሞም፣ ቅድሚ ምልጻይና ጠዋፍ ጌርና፣ ቅድሚ ጠዋፍ ምግባርና በጊዕ ሓሪድና ወይ ከኣ ኮታ ብዙሕ ነገራት ነይሩ። እንታይ ቅድመ ተኸተል ዘይሓዘ፣ ገሊኦም ኣቐዲሞም ደርብዮም፣ ገሊኦም ኣቐዲሞም ተላጽዮም፣ ገሊኦም ኣቐዲሞም ጠዋፍ ገይሮም። ረሱል ሰለላሁ ዐለይሂ ወሰለም ንኹሎም እንታይ ኢሎሞም? ኢፍዓሉ ወላ ሓረጅ። እንታይ ማለት እዩ? ወላ ሓንቲ ኣበር የብሉን፣ ጉድለት የብሉን፣ ግበሩ፣ ወላ ሓንቲ ስኽፍ ኣይበልኩም ኢሎም ረሱል ሰለላሁ ዐለይሂ ወሰለም መሊሶምሎም ማለት እዩ። ስለዚ እቲ ሱና፣ እቲ ዝበለጸ ብተርታ እንተ ደኣ ክንገብር ደሊና፣ መጀመርያ ሸውዓተ ጸጸር ሓንቲ ብሓንቲ ኣብ ጀምረተል ዓቀባ ንድርቢ፣ ብድሕሪኡ እንተ ደኣ ንምሕራድ ዝምልከተና ኮይኑ ንሓርድ፣ ብድሕሪኡ ጸጉርና ንላጺ ወይ ነሕጽር፣ ወዲ ተባዕታይ፣ ጓል ኣንስተይቲ ከኣኒ ክንዲ ሲሶ ኣጻብዕቲ እንታይ ትገብር? ካብ ኩሉ ቁናኣ ኣኪባ ትቖርጽ ማለት እዩ። ብድሕሪኡ ጠዋፍ ንገብር፣ ጠዋፈል ኢፋዳ ተባሂሉ ይጽዋዕ። እዚ ጠዋፍ እዚ ከኣኒ ሩኩን ስለ ዝኾነ ብዘይ ጠዋፈል ኢፋዳ እቲ ሓጅ ብቑዕ ክኸውን ኣይክእልን እዩ። ስለዚ ናይ ግድን ጠዋፍ ንገብር ማለት እዩ። ብድሕሪኡ እንታይ ንገብር? ብድሕሪኡ ከኣ ሳዒ ዝምልከተና እንተ ደኣ ኮይኑ ሳዒ ንገብር። ሳዒ ክበሃል እንከሎ ሕጂ ንሙትመትዕ ማለት እዩ። ወይ ከኣኒ ቃርን ሙፍርድ ኮይኑ መጀመርያ ጠዋፈል ቁዱም ክገብር እንከሎ ሳዒ እንተዘይገይሩ ሳዒ ክገብር ይግብኦ ማለት እዩ። ምኽንያቱ እዚ ሳዒ እዚ ሓደ ሩኩን ካብቲ ኣርካን ናይ ሓጅ። ካብኡ ካልኣይ ዒድ፣ ካልኣይ ዒድ መበል 11 ዙልሕጃ ማለት እዩ። እንታይ ስራሕ ኣለካ? ሰለስተ ጀመራት ትድርቢ። ሰለስተ ጀመራት ትድርቢ። መዓስ? ድሕሪ ፋዱስ ማለት እዩ። እዛ ሕጂ ቀዳመይቲ ዒድ መዓልቲ ዝደርበናያ ካብ ሙዝደሊፋ ምስ ኣተና ኢና። ቅድሚ ፋዱስ ደርቢና ማለት እዩ። ሕጂ ጠብዓን እቲ ግዜ ይቕጽል እዩ። ክሳብ ምሸት ቀጻሊ እዩ። ክትድርቢ ትኽእል ኢኻ። ላኪን ሱና ቅድሚ ፋዱስ ክትድርቢ እዩ። ዕለት 11 ግን ቀዳማይ ኣያመ ተሽሪቕ፣ ኣወል ዮም ማለት እዩ፣ ናይ ኣያመ ተሽሪቕ፣ ሰለስተ ጀመራት እየን ዘለዋ ዝድርበያ። ሸሸውዓተ፣ ሸሸውዓተ ጸጸር፣ 21 ጸጸር ኢኻ ትድርቢ። እዘን ሸውዓተ ጸጸር ከኣ ድሕሪ ፋዱስ ኬድካ ማለት እዩ። ድሕሪ ዙህሪ በየን ትጅምር? ብንእሽተይ ትጅምር፣ በታ ሱቕራ። ናብታ ሱቕራ ኬድካ ሸውዓተ ጸጸር ትድርቢ። ብድሕሪኡ እዘን ሸውዓተ ምስ ደርበኻየን፣ ፍልይ ኢልካ ካብቲ ቦታ እንታይ ትገብር? ዱዓ ናብ ቂብላ ገጽካ ጌርካ፣ ኢድካ ሓፍ ኣቢልካ ነዊሕ ዱዓ ትገብር ማለት እዩ። እንደገና ናብ ውስጣ ትኸይድ ማለት እዩ። ናብ ውስጣ ከይድካ ኸዓ ሸውዓተ ጸጸር ትድርቢ። ብድሕሪኡ ፍልይ ኢልካ ካብቲ ቦታ ኢድካ ሓፍ ኣቢልካ ኸዓ ነዊሕ ዱዓ ትገብር። ድሕሪኡ ምስ ወዳእኻ ናብ ሳልሰይቲ ልህያል ኩብራ፣ ጀመረተል ኩብራ ትኸይድ። ናብኣ ከይድካ ኸዓ ሸውዓተ ጸጸር ትድርቢ። ካብኡ ዱዓ ኣይትገብርን ኢኻ። ምኽንያቱ ረሱል ሰለላሁ ዐለይሂ ወሰለም ኣብታ ቀዳመይትን ኣብታ ካልኣይትን ጀመራት ዱዓ ምስ ገበሩ፣ ኣብታ ሳልሰይቲ ዱዓ ኣይገበሩን። ስለዚ ረሱል ሰለላሁ ዐለይሂ ወሰለም ከኣ፣ "ኹዙ ዐኒ መናሲከኩም" ስለ ዝበሉና፣ ከምታ ኣነ ዝገበርኩዋ ከምኣ ጌርኩም ሓጅጁ ስለ ዝበሉና፣ ኣብታ ሳልሰይቲ ዱዓ ከይገበርና ተኺልና ናብ ቦታና ንምለስ ማለት እዩ። ሕጂ እዚኣ እንታይ እያ? ቀዳማይ ኣያመ ተሽሪቕ ተባሂሉ ይጽዋዕ፣ ካልኣይ ዒድ ማለት እዩ። ኣብ ሳልሳይ ዒድ ልክዕ ከምታ ኣብ ቀዳማይ ዒድ ዝገበርናያ 21 ጸጸር ኣኪብና ናብ ሰለስቲኦም ጀመራት ንኸይድ። ኣብታ ቀዳመይቲ ንእሽተይ ጀመራት ሸውዓተ ንድርቢ ነዊሕ ዱዓ ንገብር፣ ኣብታ ማእከለይቲ ሸውዓተ ንድርቢ ነዊሕ ዱዓ ንገብር፣ ኣብታ ሳልሰይቲ ሸውዓተ ንድርቢ ዱዓ ኣይንገብርን ማለት እዩ። እዚኣ ኸዓ እታ ካልኣይቲ፣ እታ اللي هي ثاني يوم أيام التشريق ማለት እዩ። ዕለት 12 ማለት እዩ። ሕጂ ዝተሃወኸ ሰብ ኻላስ ክምለስ ዝደለየ ቅድሚ ጸሓይ ዓራርቦ እንታይ ይገብር? ቅድሚ ጸሓይ ዓራርቦ ጸጸሩ ደርብዩ ናበይ ክብገስ ኣለዎ? ናብ ካዕባ ክኸይድ ኣለዎ። على أساس طواف الوداع ክገብር ማለት እዩ። طواف الوداع ክገብር። ቅድሚ ጸሓይ ዓራርቦ እንተ ደኣ ኣብ ሚና እንከሎ ጸሓይ ብዘይ ገለ ምኽንያት እንተ ደኣ ዓሪቦ ናይ ግድን ይኸውን ክሓድር ኣለዎ። ናይ ግድን ይኸውን ክሓድር ኣለዎ። ግን መሰለን ጽቕጥቅጥ መኪና ኮይኑ ሪጋ በዚሑ ንሱ ተበጊሱ እዩ ኻላስ ይወጽእ ኣሎ። ግን ብሰንኪ ጽቕጥቅጥ ናይ መኪና ብሰንኪ ብዝሒ ናይ መኪና ክወጽእ ኣይከኣለን። ወላ ሓንቲ ወላ እውን መቕሪብ እንተተኣዘነ ወላ እውን መቕሪብ እንተኣኸለ ክሓድር ኣብ ሚና ኣይወጅቦን እዩ። ምኽንያቱ እሱ ኻላስ ተላዒሉ ተበጊሱ እዩ ዘሎ ማለት እዩ። ግን ክሓድር ዘራጠጠ ባዕሉ ግን ናይ ግድን ይኸውን እንታይ ክገብር ኣሎ? ጸሓይ እንተ ደኣ ዓሪቡ እንከሎ ናይ ግድን ይኸውን ይሓድር። ክሳብ መዓስ? ክሳብ ዕለት ንጽብሒቱ ማለት እዩ። ልክዕ ከምታ ኣብ ዕለት 11ን 12ን ዝገበረን ማለት እዩ። በቲ ንእሽተይ ጀመራት ደርብዩ ጀሚሩ ሸውዓተ ጸጸር ይድርቢ፣ ነዊሕ ዱዓ ይገብር። ኣብቲ ማእኸላይ ይኸይድ፣ ሸውዓተ ጸጸር ይድርቢ፣ ነዊሕ ዱዓ ይገብር። ኣብታ ሳልሰይቲ ይኸይድ፣ ሸውዓተ ጸጸር ይድርቢ፣ ዱዓ ከይገበረ እንታይ ይገብር? ዱዓ ከይገበረ ናብ ቦትኡ ይምለስ። ሕጂ ካብኡ እንታይ ተርፎ? ናብ ማካ ከይዱ ኸዓ ኣብ ካዕባ طواف الوداع ይገብር። طواف الوداع ክትገብር ከኣ واجب من واجبات الحج። طواف الوداع እንተዘይጌርካ እንታይ ኣለካ? መቕጻዕቲ በጊዕ ምሕራድ ኣለካ ማለት እዩ። ሕጂ طواف الوداع ዘይምልከቶም ኣለዉ። ንሳቶም ከኣ ሓራስን ጽግያት ዝመጻ ጓል ኣንስተይትን طواف الوداع ኣይምልከተንን እዩ። ምኽንያቱ طواف الوداع ኢሎም ረሱል صلى الله عليه وسلم ንጽግያት ዝመጻን ንሓራስን ኣይምልከተንን እዩ ስለ ዝበሉ ረሱል صلى الله عليه وسلم እዚ ዝምልከቶም ንደቂ ተባዕትዮ ከምኡ ከኣ ንደቂ ኣንስትዮ ጽግያት ይኸውን ወይ ከኣ ኣብ ሕርሲ ዘይኣለዋ ማለት እዩ። ንዚአን ጥራሕ እዩ እንታይ ዝኸውን ዝምልከተን። ሕራይ፣ ኣብ ናይ ጀመራት ምድርባይ ሓደ ሰብ ኣብቲ ቦታ ከይዱ ክድርቢ ዘይክእል እንተ ደኣ ኮይኑ፣ ማለት ዕቤት ኣለዎ፣ ክደፋፋእ ኣይክእልን እዩ፣ ነብሱ የፍርሖ እዩ። ከምኡ እውን ጓል ኣንስተይቲ ካብ ብዙሕ ነገር፣ ብዙሕ ምኽንያታት ኣሎ፣ ብዙሕ ምስምስ ኣሎ፣ ከፍርሓ ይኽእል እዩ። እንታይ ትገብር? ንወዲ ተባዕታይ ትውክል፣ እቲ ወኪል ናታ ክድርብየላ ክእል እዩ። ኣገባብ ኣደራብያ ከኣ ከመይ ይኸውን? ንኣብነት ንዓይ እንተ ደኣ ወኪልሃኒ ናይተይ ሸውዓተ ይድርቢ ኣብቲ ንእሽተይ ጀመራት ማለት እዩ። ናተይ ምስ ወዳእኹ ናታ ከኣ ሸውዓተ ይድርቢ ማለት እዩ፣ ወይ ናቱ ሸውዓተ ይድርቢ፣ ድሕሪኡ ዱዓ ይገብር። ኣብቲ ማእኸላይ ምስ ከድኩ ከኣ ናተይ ሸውዓተ ይድርቢ፣ ኣብኣ ከለኹ ከኣ ሸውዓተ ናታ ይድርቢ፣ ዱዓ ይገብር። ካብኡ ኣብቲ ሳልሳይ ከይደ ሸውዓተ ናተይ፣ ሸውዓተ ናታ ይድርቢ ወይ ናቱ ይድርቢ። ድሕሪኡ ከምዚ ገይረ እንታይ ይገብር? ናይቲ ዝወከለኒ ሰብ ከኣ ክድርቢ ይኽእል። ናይ ግድን ኣይኮነን ን21 ኣብ ሰለስቲኤን ኣነ ናተይ ምስ ወዳእኹ እንደገና ናይቲ ዝወከለኒ ሰብ ክጅምር። እንታይ ደኣ ኣብቲ መጀመርያ ጀመራት ናተይ ይውድእ፣ ኣብኣ ከለኹ ናይታ ዝወከለኒ ወይ ናይቲ ዝወከለኒ፣ ኣብታ ካልኣይቲ ከምኣ፣ ኣብታ ሳልሰይቲ ከኣ ከምኣ። ከምዚ በዚ ኣገባብ እዚ ከኣ እንታይ ክትገብር፣ ናይ ዝወከለካ ሰብ ከኣ እንታይ ክትገብር ክትድርቢ ትኽእል። ከምኡ እውን ክእለት ዘይብሉ ሰብ፣ ዓቕሚ ዘይብሉ ክደፋፋእ፣ ከምኡ እውን ንነብሱ ዝፈርሕ ሰብ ከኣ ወኪል ገይሩ ጀመራት ከደርቢ ከም ዝኽእል ረሱል صلى الله عليه وسلم ገሊጾምልና። እንተ ደኣኒ طواف الوداع ጌርካ፣ ኻላስ ሓጅ ተዛዚሙ ማለት እዩ። ቀልጢፍካ ካብ ሓረም ክትወጽእ ኣለካ። ንነዊሕ ሰዓታት ኮፍ እንተ ደኣ ኢልካ ግን እንደገና طواف الوداع ክትገብር ይወጅበካ። هذا والله أعلم وصلى الله على نبينا محمد وعلى آله وصحبه وسلم. الحج مقبول وسعيا مشكور وبارك الله فيكم. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. أما بعد. ዝያራ ናብ መስጊድ ነቢ صلى الله عليه وسلم። ዝያራ ናብ መስጊድ ነቢ صلى الله عليه وسلم ምግባር ምስ ሓጅ ፈጺሙ ዝምድና የብሉን። ስለዚ እንተ ደሊኻ ቅድሚ ሓጅ ምግባርካ ዝያራ ክትገብር ትኽእል፣ እንተ ደሊኻ እውን ድሕሪ ሓጅ ምግባርካ ዝያራ ክትገብር ትኽእል። ምኽንያቱ ሓደ ካብቶም ዋጅባት ወይ ከኣ ሓደ ካብቶም መሰረታውያን ኣዕኑድ ናይ ሓጅ ኣይኮነን። ስለዚ ረሱል صلى الله عليه وسلم ብዛዕባ መስጊዶም ኣመልኪቶም እንታይ ይብሉ? لا يشد الرحال إلا إلى ثلاث مساجد، مسجدي هذا ومسجد الحرام ومسجد الأقصى። እንታይ ማለት እዩ? ኮነ ኢልካ ዲግ ዝበለ ዑደት ዝያራ ዝግበረሎም መሳጊድ ሰለስተ እዮም። ካብኦም ከዓ ሓደ መስጊድ ናተይ እዩ ኢሎም ረሱል ሰለላሁ ዐለይሂ ወሰለም ገሊጾም። ስለዚ ዝያራ ንኽትገብር ናብ መስጊድ ነቢይ ሰለላሁ ዐለይሂ ወሰለም ክትከይድ ሱና እዩ ማለት እዩ። ከምኡ እውን ረሱል ሰለላሁ ዐለይሂ ወሰለም እንታይ ኢሎም? ኣብ መስጊድ ናተይ ትገብርዎ ሰላት ሓንቲ ሰላት ካብ 1000 ሰላት ኣብ ካልእ መሳጊድ ትሰግድዎ ይበልጽ። ከምኡ እውን ኣብ ሓረም ትሰግድዎ ሰላት ካብ 100,000 ሰላት ኣብ ካልእ ትሰግድዎ ይበልጽ ስለ ዝበሉ ረሱል ሰለላሁ ዐለይሂ ወሰለም፣ ነዚ 1000 ኣጅሪ እዚ ወይ ነዚ 1000 ሰላት እዚ እንታይ ንምግባር? ንምሽምጣጥ ከዓ ናብ መስጊድ ነቢ ሰለላሁ ዐለይሂ ወሰለም ከይድና ኣብኡ ክንሰግድ እንታይ ይኸውን? ሱና ይኸውን ማለት እዩ። ግርም። ሕጂ ናብ መዲና በጺሕና ናብ መስጊድ ረሱል ሰለላሁ ዐለይሂ ወሰለም ንኸይድ። ውዱእ እንተዘይብልና ውዱእ ንገብር ማለት እዩ። ብድሕሪኡ ኣብ መስጊድ ምስ በጻሕና የማናይ እግርና ኣምሪሕና ዱዓ ናይ መስጊድ ምእታው ንገብር። እንታይ ንብል? ቢስሚላህ ወሰላቱ ወሰላም ዐላ ረሱሊላህ፣ ኣላሁመ እግፊር ሊ ወፍታሕ ሊ ኣብዋበ ራሕመቲክ ኢልና ናበይ ንኣቱ? ናብ መስጊድ ነቢ ሰለላሁ ዐለይሂ ወሰለም ንኣቱ ማለት እዩ። ብድሕሪኡ እንታይ ንገብር? ተሕየተል መስጂድ ንሰግድ። እንተ ደኣኒ ወቕቲ ፈርዲ ኮይኑ ኸዓ ምስ ህዝብና ፈርድና ንሰግድ ማለት እዩ። ድሕሪኡ ሰጊድካ ሰላትካ ምስ ወዳእኻ ናብ ቀብሪ ናይ ረሱል ሰለላሁ ዐለይሂ ወሰለም ትኸይድ። ከይድካ ኣብ ፊት ቀብሪ ናይ ረሱል ሰለላሁ ዐለይሂ ወሰለም ደው ኢልካ ንረሱል ሰለላሁ ዐለይሂ ወሰለም ሰላም ትብሎም፣ ኣሰላሙ ዐለይከ ያ ረሱላላህ ትብል ማለት እዩ። ብድሕሪኡ ንየማን ቁሩብ ትስጉም፣ ናይ መን ቀብሪ ኣሎ? ናይ ሰይድና ኣቡበከር ቀብሪ ኣሎ። ኣብኡ ኸዓ እንታይ ትብል? ኣሰላሙ ዐለይከ ያ ኣቡበከር ትብል ማለት እዩ። እንደገና ቁሩብ ንየማን ትስጉም፣ ቀብሪ ናይ መን ኣሎ? ቀብሪ ናይ ሰይድና ዑመር ኣሎ። ኣብኡ ምስ በጻሕካ ኸዓ እንታይ ትብል? ኣሰላሙ ዐለይከ ያ ዑመር ትብል። ስለዚ ከምዚ ጌርካ ምስ ወዳእኻ ዱዓ ክትገብር እንተ ደኣ ደሊኻ ካብቲ ቀብሪ ለጊስካ ናብ ቂብላ ገጽካ ጌርካ ናብ ሓደ ረቢ ስብሓንሁ ወተዓላ ዘድልየካ ዱዓ ትገብር ማለት እዩ። ግርም። ሕጂ ረሱል ሰለላሁ ዐለይሂ ወሰለም እንታይ ኢሎም? ኣብ ውሽጢ መስጊድ ናተይ ረውደት ሸሪፋ ትበሃል ቦታ ኣላ። እዚኣ ቦታ እዚኣ ብዝተኻእለ መጠን እንታይ ክትገብሩ? ኣብዛ ቦታ እዚኣ ብዝተኻእለ መጠን ኣጅሪ ክትድልቡ ክትፍትኑ ጸዓሩ ኢሎም ረሱል ሰለላሁ ዐለይሂ ወሰለም። ስለዚ እታ ቦታ እቲኣ ኸዓ እንታይ ንገብር? ወላ ሓቲትና ኣበይ ምዃና ፈሊጥና ኣብታ ቦታ እቲኣ ኮይንና እንታይ ንገብር? ተጠውዕ ነብዝሕ፣ ኣብኣ ኮይንና ዚክር ነብዝሕ፣ ኣብኣ ኮይንና ቁርኣን ንቐርእ፣ ከምኡ እውን ኣብኣ ኮይንና ሰላት ዐለ ነቢ ሰለላሁ ዐለይሂ ወሰለም ነብዝሕ። ምኽንያቱ ኣብዛ ቦታ እዚኣ ትገብሮ ዝኾነ ይኹን ዚክር ማለት እዩ፣ ስቡሕ ኣጅሪ ካብ ረቢ ስብሓንሁ ወተዓላ የውህበካ። ከምኡ እውን ኣብ መስጂድ ነቢይ ሰለላሁ ዐለይሂ ወሰለም ክትሰግድ እንከለኻ ልክዕ ከምቲ ኣብ ካልእ መሳጊድ ማለት እዩ፣ ግን ዝያዳ ኣጅሪ ንኽትሓፍስ ምእንቲ ኣብ ቀዳማይ ሰልፊ ክትሰግድ ከኣ እንታይ ትገብር? ትጽዕር ማለት እዩ። ግርም። ካብኡ ናበይ ትኸይድ? ካብኡ ናብ መቃብር ናይ ኡሑድ፣ ከምኡ እውን መቃብር ናይ ኡሑድ ከይድካ እንታይ ትገብር? ኣልበቂዕን ኡሑድን ዝበሃል መቃብር ኣሎ። ኣብቲ መቃብር እቲ ከይድካ ከኣ ነቶም ምዉታት፣ ነቶም ኣብኡ ዘለዉ ሸሆዳእ ዱዓ ትገብረሎም ማለት እዩ። ካብኡ እንተ ደኣኒ ክኢልካ ኩሉ ግዜ ረሱል ሰለላሁ ዐለይሂ ወሰለም ዝገብርዋ ዝነበሩ ናብ መስጊድ ቁባ ከይዶም ክልተ ረክዓ ይሰግዱ ነይሮም። ብዛዕባ እዚ ኣመልኪቶም ከኣ ረሱል ሰለላሁ ዐለይሂ ወሰለም እንታይ ኢሎም? እንተ ደኣኒ ካብ ገዛኹም ውዱእ ጌርኩም ተጣሂርኩም ኣብ መስጊድ ቁባ ከይድኩም ክልተ ረክዓ ሰጊድኩም ማዕረ ኣጅሪ ናይ ዑምራ ክትረኽቡ ኢኹም ኢሎም ረሱል ሰለላሁ ዐለይሂ ወሰለም ሓቢሮምና። ስለዚ ነዚ ኣጅሪ እዚ ንምኽሳብ ከኣ ካብ ገዛና ካብ ሆቴል ውዱእ ጌርና ናብ መስጂድ ቁባ ኸድና ክልተ ረክዓ እንተ ደኣ ሰጊድና ኣጅሪ ናይ ዑምራ ሓፊስና ካብ መዲና ናይ ረሱል ሰለላሁ ዐለይሂ ወሰለም ንወጽእ ማለት እዩ። ስለዚ ኣብዚኣ ክንርዳእ ዘለና ዝያራ ናብ መስጊድ ነቢይ ሰለላሁ ዐለይሂ ወሰለም ምግባር ምስ ሓጅ ፈጺሙ ዝምድና የብሉን። ዝያራ እንተ ደኣ ጌርካ እቲ ዝገለጽክዎ ኣጅሪ ሓፊስካ ካብ መስጊድ ናይ ነቢይ ሰለላሁ ዐለይሂ ወሰለም ትወጽእ ማለት እዩ። هذا والله أعلم وصلى الله على نبينا محمد وعلى آله وصحبه وسلم.